ንብዓት ጥልመታ። ተኸታታሊት ልብወለዳዊት ዛንታ። ደራሲ ያሲን ሳልሕ ያኒ። ንብዓት ጥልመታ። ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና ትርከቡ ዝተፈተኹም ተኸታተልቲ መደባትና ከመይ ትቐንዩ? ኣብ ናይ ሎሚ ትሕዝቶና እውን ከም ወትሩ መበል 29 ክፋል ልብወለዳዊት ዛንታ ንብዓት ጥልመታ ኢና ሒዝናልኩም መጺና ዘለና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ከም ዝፍለጥ ኣብ ዝሓለፈ መበል 28 ክፋል ትሕዝቶ ልብወለዳዊት ዛንታ ንብዓት ጥልመታ፣ ሲራክ ብዘረባ ቤንሁር ኣዝዩ ከም ዝሓረቐን ኣብ መንጎ ዘረባኦም ገዲፍዎ ከም ዝወፀን፣ ሰምሃርን መልኣከን ብሓንሳብ ነዊሕ ግዜ ከም ዘሕለፉን ብሕሉፍ ተግባራታ ኣዝያ ከም ዝተጣዓሰት ከም ዝነገረቶን፣ መልኣከ ድማ ኣብ ጎና ከም ዘሎ ከም ዘረጋገጸላን፣ ሰሌሆም ብተግባር ቤንሁር ኣዝያ ከም ዝጓሃየትን ዘለዋ ስምዒት ብሞባይል ናይ ጽሑፍ መልእኽቲ ብምስዳድ ድማ ርክቦም ንኽቋረጽ ከም ዝወሰነትን ኢና ተኸታቲልና ነይርና። መበል 29 ክፋል ልብወለዳዊት ዛንታ ንብዓት ጥልመታ ትቕጽል። ቤንሁር መልእኽቲ ከም ዘለዎ ዝሕብር ድምፂ ዝገበረት ሞባይሉ ብሸበድበድ ከፊቱ ትሕዝቶ ዝመጾ መልእኽቲ ንምርኣይ ተሃወኸ። ሙሉእ እምነት ገይሩ ዝጽበያ ዝነበረ ሰሌሆም ስለ ዝነበረት ልቡ ኣይሐሰወቶን። ዝተላእከሉ መልእኽቲ ካብ ሰሌሆም ምንባሩ ፈለጠ። ነቲ ዝመጾ ትሕዝቶ ተረጋጊኡ ከንብቦ ኮፍ ብምባል እግሩ ኣመሳቒሉ የዒንቱ ቃላት ንኽለቕማ ጽቡቕ ገይሩ ፍጠጠን። ምስ ነፍሲ ወከፍ ንባብ ድማ ልቡ ካብ ዓቐን ንላዕሊ ህርመታ ክትውስኽ ምስ ዝነበሮ ህንጡይነት ዘይዛመድ ብምንባሩ ርእሱ ብሕርቃን ቶክ ክትብል ክሳብ እትደሊ ተረውተሮ ክብሎ ጀመረ። ሕልም ዝወዓሎ ኣብ ተግባር ከየውዓሎ እዩ ንተስፋታቱ ዘህፍፍ ጽሑፍ ዘነብብ ነይሩ። ልዕሊ ኩሉ ድማ እቲ ክገብሮ ዝሓሰበ ብኸመይ ክትፈልጦ ትኽእል ብምባል ኣብ ካልእ ዘናውጽ ሓሳብ ተኻተተ። ቤንሁር እታ መዓልቲ ዝተረግመት ዕለት ክብል ኣብ መዝገብ ዝኽሩ ከስፍራ ዘገድድ እዩ ጽሕፈት ኣፍቃሪቱ። ፍጹም እዛ መዓልቲ ከሕልፋ የብለይን። ዓኽ፣ እዛ ኸልብስ እምበኣር ኣብ ልዕለይ ጎሪሓ ክትጻወተለይ? እዚ ዘይከውን እዩ። ውርደትን ሕስረትን ደኣ እግሪ እግረይ እናሰዓባ ሕጂ እንዴን ጽቡቕ ገይረን ተሓንጊረናኒ። ኣብ ዘይፈልጦ ሃልወሳ ኣተወ። ነቲ ዝሰትዮ ዝነበረ መስተ ድማ ናብ ብኬሪ ምግልባጥ ገዲፉ ብጥርሙዙ ናብ ጎረርኡ ከንቆርቁሮ ጀመረ። መን፣ መን ክሕግዘኒ ይኽእል? ንሕማቕ ተግባር ዝሕግዞ ሰብ ክደሊ ኣብ ምምራጽ ብሓሳብ ኮብለለ። ኩላቶም ኣብ ሓሳቡ ዘቐመጦም እቶም ትማሊ ኣነ ሰር ናይ ሓራሚ እየ እናበለ ብትዕቢት ተወጢሩ ትምክሕቱ ዝገልጸሎም ዝነበረ ኣዕሩኽቱ ጥራዮም ድማ መጺኦምሉ። ሕጂ ከምዚ ኮይነ ኣለኹ እሞ ንዑ ሓግዙኒ ካብ ምባል ገመድ ኣብ ክሳዱ የእትዩ ምሕናቕ ይመርጾ። ኣብ ከምዚ ኮብላሊ ሓሳብ እንከሎ ድማ ድሌት እታ ኣብ ማትኣ ከመሳሳይት ኮይና እትሰርሕ ቅድሚ ብዙሕ እዋን ዝተላለያ ጎርዞ ኣብ ኣእምሮኡ ተሰኣለቶ። "ኣብዛ እዋን እንተዘይኮይናትኒ ንመዓስ ክትኮነኒ?" እናበለ ናብ ቴሌፎና ክድውል ጀመረ። ብዙሕ ጻውዒት ከይሃረመት ድማ ድሌት ተቐቢላ፣ "ኣታ ሽፍታ፣ ኣለኻ ዲኻ ደኣ?" እናበለት ብርሑቕ ክትስሕቕ ሰምዓ። "ኣለና ድሌት ሽኮር፣ ከመይ ቀኒኺ?" ኣብ ጉዳዩ ክትሕግዞ ከም እትኽእል ልዑል እምነት ኣንቢሩላ ነበረ። "ኣምላኽ ይመስገን፣ ክንደይ እኳ፣ ብጀካ ናፍቖትካ።" "ኣይከማኽን። ብዝኾነ ሓንቲ ስራሕ እንተሓገዝክኒ እየ ዝድውለልኪ ዘለኹ።" ኣብ ደሓን ዶ ገለ ዶ ዝጠፍእ ግዜ ብዘይምንባሩ ትኽ ኢሉ ናብ ዘደወሎ ምኽንያት ሰገረ። "ወሸለ ስራሕ ተረኺቡ? እንታይ ዓይነት ደኣ ኮይኑ?" "ጽቡቕ። ብቴሌፎን ዝዕለል ስለ ዘይኮነ፣ ሕጂ ኣበይ ትመጽኒ መስለኪ?" ብምባል ናይ ስርሑ ኣድራሻ ሙሉእ ሂቡ ቴሌፎና ዓጸወ። ድሌት ብዝሓበራ መሰረት ድሕሪ ፍርቂ ሰዓት ደበኽ በለት። ኣብ ፊት ፎቶ ኤደን ኮይና ድማ ከም ዝመጸት ንኽፈልጥ ንውሕ ዝበለ ሚስኮል ገበረትሉ። ቤንሁር ክጽበያ ስለ ዝጸንሐ ብፍኒስትራ ተቐልቂሉ፣ "ድሌት፣ በዛ ማዕጾ ኣቲኺ ሓደ ደርቢ ደይቢ፣ ክኸፍተኪ እየ" ብምባል ማዕጾ ከፊቱ ተጸበያ። "ሎሚ ብኣገዳሲ ጉዳይ ጸዊዐኪ ዘለኹ። ትሰምዕኒ ኣለኺ ዶ?" ገና ጽቡቕ ጌራ ኮፍ እንከይበለት ናብ ዘገድሶ ጉዳይ ንምእታው ዘረባ ጀመረ። "ምሸት ስራሕ ከተብኩሪ ኢኺ። ናይዛ በዓልቲ ርብሕ ዝበለ ደሞዝኪ ድማ ኣነ ክህበኪ እየ።" ኣብ መንጎ ዘረባ ጣልቃ ብምእታው ሕቶ ኣልዓለት። "እንታይ ዓይነት ስራሕ ድዩ ቤን? ማራ እኮ ተሃዊኽካሉ።" "ኣዝዩ ቀሊል ስራሕ እዩ። ናይቲ ሓደ ግዜ የዕሊለልኪ ዝነበርኩ ኣፍቃሪተይ ጉዳይ እዩ።" ሕጂ እውን ከተወድኦ ዓቕሊ ክትገዝእ ኣይከኣለትን። ውዕይ ዝበለ ባህሪ ስለ ዝነበራ፣ ምስ ዝበዝሐ ሰብ ከምኡ ዓይነት ባህርያት እዩ ነይርዋ። "እሂ፣ ደሓን ኣይኮነትን ድያ? ሕጂ ኸ ተባኢስኩም ዲኹም?" "ደሓን ኣለኹ እናበልኩ፣ ኣብ ልዕሊ ሓደ ወደል ደሪባ ከም ዘላ ኣረጋጊጸ ኣለኹ። ስለዚ እንታይ ትገብሪ መስለኪ?" እቲ ክትገብሮ ዝደሊ ዝነበረ ሙሉእ ሓበሬታ ሂቡ፣ መልሳ ንምስማዕ ሙሉእ ኣድህቦኡ ናብኣ ገበረ። "እዚ ደኣ እሞ የናይ ኮይኑ? ጸገም የለን። ከሐጉሰካ እየ። ጥራይ ንስኻ ቅሰን።" ዝደልዮ ንምትግባር 100 ሚእታዊት ኣረጋገጸትሉ። ብዘቕረቦ ሓሳብ ምስ ተሰማምዐት ድማ፣ ብሓባር ክሳብ ሰሊሆም ስራሕ ዓጽያ እትወጽእ ክሰትዩ ኣምሰዩ። መስተ ንፈራሕ ዘትብዕ፣ ንገበን ድማ ከም ውሁብ ነገር ዘቑጽር ሓይሊ ከም ዘለዎ ስለ ዝፈልጥ ቤንሁር፣ ዕላምኡ ጽቡቕ ጌራ ንኽትሃርመሉ እናሓዋወሱ እዮም ዝሰትዩ ዝነበሩ። ግዜ ምእንቲ ርእሱ ክብል እናተሓንበበ ኣብቲ ቤንሁር ዝደልዮ በጽሐ። ተተሓሒዞም ድማ ካሪና 2 ዝዓይነታ መኪና ኣምሪሖም ናብ ንእሽተይ ገጀረት ተመርቀፉ። ሰሊሆም ደንጉያ እንተተባህለት ክሳብ 11 ምሸት ተምሲ ብምንባራ፣ ነዚ ግዜ ድማ ጽቡቕ ገይሩ ስለ ዝፈልጦ፣ መኪና ኣብ ዝጥዕም ቦታ ዓሺጉ ንምክትታላ የዒንቱ ኣንቂሑ ዋርድያ ወጸ። ሰሊሆም ልክዕ ካብቲ ቤንሁር ዝገመቶ ግዜ 15 ደቓይቕ ኣሕሊፋ ብርሃን ናይ ሞባይል ተጠቒማ ክትመጽእ ተዓዘባ። "ድሌት፣ ያላ ተበግሲ። እዛ ብቕድመኺ ትመጽእ ዘላ ጓል ንሳ እያ። ኣቲ ጓል፣ ኣብዚኣ እንተሐጒስክኒ፣ ኣነ እውን ከሐጉሰኪ እየ። ጓንትኺ ግበሪ። ልክዕ ንስኺ ግቡእ ምስ ገበርኪ፣ ኣነ ከይደንጎኹ ክስዕበኪ እየ" እናበለ ማዕጾ ከፈተ። ሓንቲ በላሕ ካራ ኣብ ኢዳ ኣረከባ። ድሌት ብዘይ ነግፈረግ ወሪዳ፣ ስጉምታ እናተቖጻጸረት ናብ ሰሊሆም ቀረበት። ኣብ ዝጥዕማ ርሕቀት ምስ በጽሐት ድማ፣ "ሓፍተይ፣ ብጃኺ ሓግዝኒ፣ ከማኺ ጓል ኣንስተይቲ እየ" እናበለት ቀረበታ። ሰሊሆም መጀመርታ እኳ ሰንቢዳ ንድሕሪት ገጻ በተግ እንተበለት፣ ደሓር ግና ነብሳ ኣረጋጊኣ ናብታ ሓገዝ እትሓታ ዝነበረት ጓል ብርሃን ፈነወት። "ደሓን ዲኺ ዝሓፍተይ? እንታይ ክሕግዘኪ?" ሰሊሆም ከምኣ ጓል በቲ ለይቲ ሓገዝ ምሕታታ ካብኣ ዝሕተት ከተማልእ ሕልናዊ ግዴታኣ ብምንባሩ ጸገማ ንምፍላጥ ጽቡቕ ጌራ ቀረበታ። ድሌት ነታ ብድሕሪኣ ሓቢኣታ ዝነበረት ካራ ንቕድሚት ብምውርዋር ንሰሊሆም ሃንደበት ኣጥቂዓ ከም ትዝረር ገበረታ። ንኹሉ ኩነታት ከባቢኡ እናተቖጻጸረ ዝዕዘብ ዝነበረ ቤንሁር፣ ሰሊሆም ክትወድቕ ምስ ተዓዘበ፣ ተጓይዩ ናብ ድሌት ብምኻድ ብምናታ ዓትዒቱ ናብ መኪና ብምስቃል ካብቲ ቦታ ብቕልጡፍ ተሰወሩ። ቤንሁር በቲ ተግባር ስለ ዝዓገበ፣ ንድሌት ምስኡ የሕዲሩ ርብሕ ዝበለ ገንዘብ ድማ ሃባ። ዋላ እኳ ድሌት ነብሳ ኣብ ካልእ መዓልቲ ኣብ ካልእ ቤት ትርከባ፣ እቲ ብድርኡ ፈጺማቶ ዝሓደረት ግና ብፍጹም ንኽትዝክሮ ዓቕሚ ኣይነበራን። ምኽንያቱ ነብሳ ኣብታ ውናኣ እናፈለጠት ዝኣተወታ ገዛ ስለ ዝረኸበታ። ቤንሁር ኩሉ ጉዳዩ ብምስጢር ክተሓዘሉ ምእንቲ፣ ሰራሕተኛኡ ኣንጊያ ከይኣተወት ንድሌት ኣበራቢሩ ነብሳ ከም እትሕጸብ ብምግባር፣ ብመኪና ኣብ ከባቢ ገዛውታ ኣውሪዱ ከም በዓል ደሓን ናብ ስርሑ ተመልሰ። ሓይሊ ድኻም ስለ ዝነበሮ ድማ ቀልጢፉ ሓያል ድቃስ ወሰዶ። ሰሊሆም ብዝወረዳ ሃንደበታዊ ናይ ስሕለት መጥቃዕቲ ጸጋማይ ወገን ከብዳ ተተርቲሩ፣ ብዘይ ረዳኢ ደማ ከም ማይ እናዛረየ ኣብታ ዝወደቐታ ነዊሕ ሰዓታት ብዘይ ረዳኢ እኳ እንተጸንሐት፣ ሃለዋታ ኣጥፊኣ ትንፋሳ ንኸትሓልፍ እናተጻዕረት እንከላ ግና ረዳኢ ብምርካባ ነቲ ዘጋጠመ ክስተት ፖሊስ ዘድሊ ሓበሬታ ድሕሪ ምእካብ ናብ ሆስፒታል ኦሮታ ኣብጽሕዋ። ናይ ለይቲ ተረኛታት ነታ ብኸቢድ ተሃስያ ዝመጸቶም ውጽዕቲ ዘድሊ ሕክምናዊ ክንክን ብምግባር ናብ ክፍሊ ውጹዓት ICU የእትዮም ብኣፍን ኣፍንጫን ዝውሰድ መተንፈሲ ብምግባር ነታ ትልኽ ትብል ዝነበረት ትንፋስ ሰሊሆም ናብ ንቡር ንምምላስ ሓያል ቅልስ ኣካየዱ። ፖሊስ ነቲ ሕማቕ ተግባር ፈጺሙ ዝተሰወረ ጥርጡር ንምንዳይ ንጽባሒቱ ዘድሊ ሓበሬታን ሃለዋትን ንምፍላጥ ናብ ሆስፒታል ኦሮታ በጽሑ። ብዝተገብረሎም ምትሕብባር ድማ ናብቲ ሰሊሆም ዝነበረቶ ክፍሊ እኳ እንተኣተዉ፣ ንሰሊሆም ሓቲቶም ክረኽብዎ ዝኽእሉ ዝነበሩ ሓበሬታ ልክዕ ከምታ ንኽትወጽእ ኣብ ኣፋን ዕርበታን ዝነበረት ትንፋሳ ኮይኑ ጸንሖም። ዋላ እኳ ሓቲቶም ዘዕግብ መልሲ ንኽረኽቡ ዝነበረቶ ሃለዋት ዘየፍቅድ እንተነበረ፣ ካብታ ከም ኤግዚቢት ሒዞማ ዝነበሩ ተንቀሳቓሲት ቴሌፎና ገለ ኣፋፍኖት ንምርካብ ግና ብኣሰር ኣጻብዕታ ከም እትኽፈት ኮይና ተዓጽያ ስለ ዝነበረት፣ ንኹለን ኣጻብዕታ ብምጥቃም ከም እትኽፈት ገበሩ። በብሓደ ድማ ናይቲ ብድርኡ ዝነበረ ደወልን መልእኽትን ቴሌፎንን ሓደ ብሓደ ፈትሾም ዘድልዮም ሓበሬታ ወሲዶም ናብ መደበሮም ተመልሱ። ሄሎ፣ ኣቶ መልኣከ? ነቲ ጉዳይ ክሕዞ ተመዚዙ ዝነበረ መርማሪ ገበን ጻውዒት ናይ ደወሉ ኣዎንታ ግብረ መልሲ ምስ ረኸበ፣ መንነት ናይ ዝተቐበሎ ልክዕ ከም ዝኾነ ንምርግጋጽ ብሕቶ ስሙ ጀመረ። ጽቡቕ ኣለኻ፣ መን ክብል? መልኣከ ብመሬታዊ ቁጽሪ ድወሎ ስለ ዝነበረ ብዝተደናገረ ኣንደበት ተወከሰ። ካብ ሻድሻይ መደበር ፖሊስ ኢና ንድውለልካ ዘለና። ብስራሕ ደሊናካ ስለ ዘለና፣ ሕጂ ዶ ክትመጸና? ናይ ደሓን? ፖሊስ ኢና ምባሉ፣ እቲ ዝድውለሉ ዝነበረ ብጌጋ ቁጽሪ ናብኡ ዝደወለ መሲልዎ ኮልተፍተፍ በለ። ብፖሊስ ከጸውዖ ወይ ድማ ከድልዮ ዘኽእል ነገራት ከም ዘይፈጸመ ግና ርግጸኛ ነበረ መልኣከ። ናይ ደሓን እዩ፣ ብስራሕ ንደልየካ ስለ ዘለና፣ ሕጂ ቀልጢፍካ ምጻእ። ኣብ ቁጽሪ 3 ይጽበየካ ኣለኹ። መርማሪ ወታእታእ ምባሉ ገለ ሚእታዊት ብልቡ ኣብ ዓይኒ ጥርጠራ ከእትዎ ከኣለ። ነዊሕ ዓመታት ኣብ ከምዚኦም ዓይነት ዓበይቲ ናይ ገበን ፍጻሜታት ሰሪሑ ብምንባሩ፣ ርግኣትን ትሕትናን ቀንዲ መጻወድያ ናብቲ እትበጽሖ ዝደለኻ መንገዲ ምዃነን ስለ ዝኣምን፣ ህድእ ብምባል መለሰሉ። "ሕራይ፣ ክመጸካ እየ።" ነቲ ጻውዒት ክነጽግ ዓቕሚ ስለ ዘይነበሮ፣ ክመጽእ ምዃኑ ሓበሮ መልኣከ። ብመሰረት ዝቐረበሉ ጻውዒት ድማ፣ መልኣከ ስርሑ ኣወንዚፉ ኣብ ዝተባህሎ መደበርን ቁጽርን ቤት ጽሕፈት ተራኽበ። ዝነበሮ መንፈስ ስምዒታት ግና ከምቲ ክብገስ እንከሎ ዝነበሮ ኣይነበረን። የእጋሩ ናብቲ ቀጽሪ መደበር ፖሊስ ክረግጻን ዘይነበሮ ስምዒት ፍርሒ ክወሮን ሓደ ኾነ። ክሳብታ ሓቲቱ ናብታ ዝተሓበረቶ ናይ መመርመሪ ክፍሊ ዝበጽሕ ድማ፣ ኣካሉ ብዘይፈልጦ ስምዒት ተጎቢኡ ማይ ዝዘር ዘሎ ኮይኑ ክሳብ ዝስምዖ ኾነ። የእዳዉ ማዕጾ ንኸኹሕኩሓ ክሰደን እንከሎ፣ ኤሌክትሪክ ከም ዝጨበጣ ፈጥፈጥ ይብላ ነበራ። ቅድሚ ምኹሕኳሑ፣ ኢዱ ስሒቡ ካብታ ተማሊእዋ ዝነበረ ፕላስቲክ ማይ ክልተ መዓጎ ጎርዳዕ ብምባል፣ ንደቓይቕ ኣብ ኣፍ ደገ ቁጽሪ 3 ኮይኑ፣ ንጹህ ኣየር ካብ ደገ እናሰሓበ፣ ነቲ ብውሽጡ ኮይኑ ዝርብሾ ዝነበረ ዝተቓጸለ ኣየር ድማ ካብ ውሽጢ ንግዳም እናተፍአ፣ ቁሩብ ደቓይቕ ብምዝናይ፣ "ብምንታይ ግን ክጽውዑኒ ይኽእሉ?" እናሓሰበ ብውሽጡ የማነይቲ ኢዱ ብምልኣኽ፣ ነታ ተገፍቲና ዝነበረት ማዕጾ ኣፍኩስ ኣቢሉ ኳሕኳሕ ኣበላ። እቶ ዝብል ሓጺርን ተሪርን መልሲ ብውሽጢ ሰምዐ። መልኣከ ቀስ ኣቢሉ ነቲ ማዕጾ ብምድፋእ፣ ፍርቂ ነብሱ ንውሽጢ ብምቕልቃል፣ ነቲ ብስራሕ ደሊናካ ስለ ዘለና ሕጂ ምጻእ ዝበሎ ፖሊስ ኣብ ወንበሩ ኮፍ ኢሉ ኣብ ሓንቲ ፋይል ብትኹረት እናተዓዘበ ክሰርሕ ተመልከተ። "ሰላም፣ መልኣከ እየ። ደዊልካለይ ጸኒሕካ መስለኒ።" ኣድህቦ ናይቲ መርማሪ ንኽረክብ ስሙ ጠቒሱ ከም ዝመጸ ሓበረ። መርማሪ ካብ ተደፊእሉ ዝነበረ ጣውላ ክሳዱ ብምቕናዕ ምሉእ ኣቓልቦ ሃቦ። ነታ ክጽሕፈላ ዝጸንሐ ፒሮ ኣብ ኣጻብዑ ቀርቂሩ እናሽከርከረ፣ "እቶ መልኣከ፣ ንበር።" ኮፍ ንኽብል ብጸጋማይ ኢዱ ናብታ ጥርሓ ዝነበረት ወንበር ምልክት ገበረሉ። ክሳብ መልኣከ ግቡእ ቦትኡ ሒዙ ዝቕመጥ ድማ ብትኹረት ንኹሉ ኣጋውልኡ ብጥንቃቐ ተዓዘቦም። ስራሕ መርማሪ እቲ ቀንዲ ተዓዛብን ንዝተዓዘቦ ድማ ቅልጡፍ ትርጉም ብምሕባር ናብ ክዕወተሉ ዝኽእል ኣንፈት ንምምራሕ ሓጋዚ ምዃኑ ኣብ ተመክሮኡ ስለ ዘዋህለሎ፣ ምስ ተቐመጠ እውን ንገለ ካልኢት ዝኣክል ብዘይ ዘረባ ብተሪር ዓይኒ ጠመቶ። "ሕራይ መልኣከ፣ እንቋዕ ብደሓን መጻኻ። እንቋዕ ደሓን ጸናሕካ። ናብዚ መጸውዒየይ ሓደ ሓደ ዘገድሰኒ ሕቶታት ስለ ዘሎ እየ ጸዊዐካ ዘለኹ። ፈሊጥካ እውን ትኸውን ኢኻ ዘጋጢሙ ዘሎ ሓቀይ?" ኩነታቱ ንምፍታሽ ተኣማሚኑ ሕቶ ሰዓበ መርማሪ። "ኣይተረድኣንን። ብዛዕባ እንታይ ዘጋጠመ ኢኻ ክትፈልጥ ደሊኻ?" ዝሕተቶ ዝነበረ ከም ዘይተረድኦ ንስምዒታቱ ዝሕብሩ ኣብ ገጹ ዝነበሩ ሰራውር ደም ዝያዳ ጎሊሖም ይረኣዩ ነበሩ። "ከም ዘይፈለጥካ ክትከውን ትኽእል ኢኻ። እዚ ግን ንግዜኡ ጥራይ መልኣከ። ስለምንታይ ኣነ ቅድሚ ብኻልእ መንገዲ ሕቶይ ከም ዝምለስ ምግባረይ ባዕልኻ እቲ ዘጋጠመ ኩሉ ዘይትዛረብ?" ሽዑ እውን እቲ መርማሪ ህድኣት ሓዊሱ ግን ድማ ሓያል ፍርሒ ዝነዝሕ ቃል ሰንድዩ የዒንቱ ብምፍጣጥ ጠመቶ። መልኣከ ኣጋውልቲ መርማሪ ናበይን እንታይን ንምርካብ ምዃኑ ሕርብት በሎ። ንኽድህሎ ዝገብሮ ዝነበረ ታህዲድ ድማ ብልቡ ሰሓቖ። እቲ ክኣቱ እንከሎ ዝነበረ ፍርሒ ጠቕሊሉ ካብ ነፍሱ ወጺኡ ብምንባሩ፣ ብምጉዕባዕ እቲ መርማሪ ኣብታ ሰዓት እቲኣ ዝደሃል መንፈስ ኣይነበሮን። "እንታይ ኢኻ ትደሊ ዘለኻ? ክሳብ ሕጂ ንጹር ኣይኮነን ዘሎ ክቡር መርማሪ። እቲ ትደልዮ ዘለኻ ንስራሕካ ሓጋዚ እንተኾይኑ ብቐጥታ ሕተተኒ፣ ብዘይ ቅድመ ኩነት ክምልሰልካ። ካልኣይ እንታይ ተፈጺሙ ትብሎ ዘለኻ?" ትርር ብምባል መልኣከ እውን ዝደሃል ሰብ ከም ዘይኮነ ንምርግጋጽ ዝኣክል ሕቶ ሰዓበ። እቲ መርማሪ ቅድሚ ተቐዳዲሙ ብቕትለት ሰብ ተጠርጢርካ ኣለኻ ምባሉ፣ ካልእ ምስቲ ኣብቲ ቦታ ፍጻመ ገበን ከይዶም ዘልዓልዎን ኣብ ሞባይል ዝረኸብዎን ሓበሬታ ዘነጻጽር ገለ ፍንጪ እንተረኸበ፣ ሜላ ቀይሩ ልእም ክብል ከም ዘለዎ ምስ ነብሱ ተሰማምዐ። "ጽቡቕ ሕራይ፣ ትማሊ ኣበይ ኣምሲኻ?" "ጋሻ ስለ ዝነበረትኒ ክሳብ ምሸት 8 ኣብ ዳሜራ ካፈ ነይርና።" ክሳብ ሽዑ ሕቶ እቲ መርማሪ እንታይ ንምርካብ እዩ ድንግርግር በሎ። "ብድሕሪኡ ኸ?" ካልእ ሕቶ ሰዓበ። ምስ ነፍሲ ወከፍ ሕቶን መልስን ድማ ኣብታ ኣብ ቅድሚኡ ዝነበረት ጻዕዳ ፊልዮ ገለ መዘክር ይሓናጥጥ ነበረ። "ብድሕሪኡ እሞ ነታ ጋሻ ናብ ላሊበላ ሆቴል መዕረፊ ሒዛ ስለ ዝነበረት ንዓኣ ናብኡ ኣብጺሐ፣ ልክዕ ገለ ጎደል 9 ድማ ገዛይ ኣትየ ኣለኹ።" ነቲ ምስ ሰምሃር ዘማስይዎ ሰዓታት ብምግንዛብ ብጥንቃቐ ልክዕ መልሲ ሃበ። "እንታይ ዝኾነት ጋሻ እያ ምሳኻ ኣምስያ?" "ካብ ደገ ዝመጸት ጋሻ እያ።" ነዊሕ ዝርዝር ምሃብ ኣገዳስነቱ ስለ ዘይተራእዮ ኣሕጺሩ መለሰሉ። "ጽቡቕ ሕራይ፣ ብዛዕባ ቀስ ኢለ ክምለሰካ እየ መልኣከ" ብምባል ትሬቶ ብምስሓብ ስእሊ ሰሊሆም ብምውጻእ፣ "እዛ ሰብ ትፈልጣ ዶ?" ቁጽሪ ስልኩ ኣብ ሞባይላ ካብቶም ብቐዳሞት ዝጥቀሱ ደዋሊ ምንባሩ ይሕብር ስለ ዝነበረ፣ 100 ሚእታዊት ዝፈልጣ ምዃኑ ቃሉ ከም ዝህቦ ርግጸኛ ነበረ። "እወ።" መልሓሱን ርእሱን ኣወንታ መልሲ ቅልጡፍ ኢሉ ሃበ። ብጉዳይ ሰሊሆም ናብ መደበር ፖሊስ ዝጽዋዓሉ ምኽንያት ግና ፍጹም ክርድኦ ኣይከኣለን። "እንታይ ኮን ገይራ እያ? ገለ ምስ ተሸገረት ዶ ካብ ትሰርሓሉ ትካል ገንዘብ ኣጠፋፊኣ ኮይና?" ስእሊ ሰሊሆም ምስ ረኣየ፣ ኣብታ ሓጻር ህሞት መልሲ ዘይነበሮም ሕቶታት ከልዕልን ልቡ ርጉእ ህርመት ከም ዘይነበራ ፍጥነታ ክትውስኽን ሓደ ኮነ። "ኣበይ ኢኻ ትፈልጣ?" እቲ መርማሪ ቃንኡ ቀይሩ ክሓቶ እንከሎ፣ መልኣከ ሰሊሆም እንታይ ገይራ ወይ እንታይ ኣጋጢምዋ ኢሉ እናሓሰበ ኣብ ካልእ ዓለም ነበረ። ነታ ስዒባ ዝመጸቶ ሕቶ እውን ዝሰምዕ ቀልቢ ኣይነበሮን። ርእሱ ደፊኡ ብምድናን ኣብ ሓሳብ ተጸሚዱ ነበረ። "ኣበይ ኢኻ ትፈልጣ እኮ እየ ዝብለካ ዘለኹ።" ነድሪ ሓዊሱ ነታ ሕቶ ደገመሉ መርማሪ። ነቲ ጣውላ ሓያል ድምጺ ክሳብ ዝፈጥር ብኢዱ እናደሰቐ። "ኣዝየ ዝፈትዋ መሓዛይን ሓፍተይን እያ። ግን ደሓን ድያ?" "ሓፍትኻ?" በስተሓቓር ተፈሸኸ። "ሓፍትኻን መሓዛኻን እንተኾይና፣ ስለምንታይ ፈተነ ቅትለት ኣብ ልዕሊኣ ፈጺምካ?" ሙሉእ መዓልቲ ገለ ሓበሬታ ንምርካብ ኣብዒብዋ ዝነበረ ሕቶ እቲ መርማሪ ፈነዋ። ድሕሪ እታ ዘውጽኣ ቃል፣ መልኣከ ብስንባደ ካብ ኮፍ ኢልዎ ዝነበረ ሓፍ ኮፍ በለ። ሰራውር ደም መታልሑ ድንድሉ ከም ዝተሰብረ ዲጋ ንእለት ንገጹ ብረሃጽ ክሓጽቡ ኣይደንጎዩን።